ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ካቢነ እስራኤል ድሕርቲ ኣብ መንጎ ደገፍቲ ግደፍን ብብርጌድ ንሓመዱ ዝተወደቡ ኤርትራውያን ድሌት ለውጢ ንዝተኻየደ ናዕብን ዕግርግርን ብ10 መስከረም ኣብ ዘካየዱ ኣኼባ ሓተት ዕቑባን ስደተኛታትን ብወለንተኦም ክወፁ ንምትብባዕ ናይ 20 ሚልዮን ሽክል ወይ ልዕሊ $5 ሚልዮን ባጀት ኣጽዲቑ። እቲ ኣብ ፍሉይ ጉዳይ ዝተጋብአት ኮሚቴ ኣባላት ካቢነ ሚኒስትራት ኣብ ደቡብ ከተማ ተል ኣቪቭ ብ2 መስከረም ኣብ መንጎ ኤርትራውያን ደገፍቲ ግደፍን ድሌት ለውጢን ዝተኻየደ ጎነፅን ንገሊኦም ናብ ዓዶም ንምስጓግ ኣብ ዘሎ ተኽእሎ ከም ዘተየዩ ተሓቢሩ። ታይምስ ኦፍ እስራኤል ኣብ ዘቕረቦ ጸብጻብ ስደተኛታት ብብዝሒ ኣብ ዝነብሩሉ ከተማ እስራኤል ንዝነብሩ ዜጋታት ተሃገር መንባብሮኦም ንምምሕያሽ ተወሳኺ $2 ሚልዮን ባጀት ክምድብ እታ ኮሚቴ ወሲና። ኣብ እስራኤል መብዛሕትኦም ኤርትራውያን ዝርከብዎም 37,000 ስደተኛታትን ሓተት ዕቑባን ከም ዘለዉ እዩ ዝግለጽ። መብዛሕትኦም ቶም ኤርትራውያንን ካልኦት ስደተኛታትን ኣብ ደቡባዊ ከተማ ተል ኣቪቭ ከም ዝነብሩ ይፍለጥ። ብኤምባሲ ኤርትራ ዝተወደበ ፌስቲቫል ህግደፍ ደው ንምባል ብምንቅስቓስ ብርጌድ ንሓመዱ ኣብ ዝተወልዐ ጎንፅን ባእስን ዕግርግርን ኣባላት ፖሊስ እስራኤል ዝርከብዎም 150 ሰባት ከም ዝቆሰሉ እዩ ተሓቢሩ። ነቲ ጉዳይ ክሳብ ዝእዋን የጻርን ሸጓጉጥ ዓጢቖም ዝነበሩ ሰባት ይሃድንን ከም ዘሎ ዝገልጽ መንግስቲ እስራኤል ኣሽሓት ኤርትራውያን ናብ ዓዶም ክሰጉ ከም ዝደልዩ ዘመልክት። እቲ ጎነፅ ድሕሪ ምክያዱ ቀዳማይ ሚኒስትር እስራኤል ቢንያሚን ኔታንያሁ ኣብ ዝሃቦ መግለጺ ኣብ ኤርትራን ዘሎ ስርዓት ዝድግፉ እንተኾይኖም ኣብ እስራኤል ዕቑባ ዝሕትት ስለ ዘይብሎም ናብ ዓዶም ክስጓጉ ኣለዎም ክብል ናብ ደገፍቲ ህግደፍ ዘነጻጸረ መጠንቀቕታ ምሃቡ ኣይርሳዕን። ኣብ የመን ናብ ሃገራት ወሽመጥ ንምስጋር ዝተኣኻኸቡ ኣሽሓት ኢትዮጵያውያን ስደተኛታት ንሓድሕዶም ኣብ ዘካየድዎ ባእስን ዕግርግርን ብውሕዱ 10 ካብኣቶም ከም ዝተቐትሉ ጋዜጣ ሻረቃ ኣልኣውሰጥ ሓቢራ። እቲ ኣብ ከተማ ዓደን ዝተጓሃረ ግጭት ስደተኛታት ኢትዮጵያ ጠንቁ ብንጹር እኳ እንተዘይተፈልጠ ምስ ብሄር ዝተተሓሓዘ ምዃኑ እዩ ተጠቒሱ። እታ ጋዜጣ ንሓደ ካብቲ ጠበቕቲ ሰብኣዊ መሰላት ህዝቢ ኦሮሞ ዓራፋት ጅብሪል ባርኪ ብምዝራብ ኣብ ዘቕረበቶ ሓበሬታ መሰረት መበገሲ እቲ ግጭት መንግስቲ ኢትዮጵያ ኣብ ሕማቕ ኩነታት ንዝርከቡ ተወላዶም ሓራን ትግራይን ሓዲጉ ንተወላዶ ኦሮሞ ፈልዩ ይመልሶም ብምህላው እዩ። መንግስቲ ኢትዮጵያ ናብ ሃገራት ወሽመጥ ዓረብ ንምስጋር ናብ የመን ኣትዮም ኣብ ሕማቕ ኩነታት ዝርከቡ ዜጋታቱ ንምምላስ ምስ ኣህጉራዊ ማሕበር ስደተኛታት ብሓባር ይሰርሕ ከም ዘሎ ይፍለጥ። እንተኾነ ተወላዶም ሓራን ትግራይን ናብ ዓድታቶም ንምምላስ ምቹእ ናይ ጸጥታ ሃዋህው ስለዘየለ ንተወላዶ ኦሮሞ ፈልዩ ይመልሶም ምህላው እዩ ጅብሪል ዘመልክት። መንግስቲ ኢትዮጵያ ይኹን ኣህጉራዊ ማሕበር ስደተኛታት ብዛዕባ እዚ ህይወት 10 ሰባት ኣጥፊኡ ዘሎ ኣብ መንጎ ኢትዮጵያውያን ስደተኛታት ኣብ የመን ዝተጓሃረ ግጭት ብዝምልከት ዝኾነ መግለጺ ኣይሃብሎን። ኣህጉራዊ ማሕበር ስደተኛታት ነቲ ግጭት ንምህዳእ ኣብ ዓደን ዝነብሩ ኢትዮጵያውያን ስደተኛታት ናብ ዝተፈላለየ ግዝያዊ መዕቆቢ ስደተኛታት የግዕዞም ምህላው ሻረቃ ኣልኣውሰጥ ኣፍሊጣ። ኣብ ዝሓለፈ ቅንያት ሓለዋ ዶባት ስዑድ ዓረብ ካብ የመን ናብቲ ሃገር ንምስጋር ኣብ ልዕሊ ዝፈተኑ ኢትዮጵያውያን ስደተኛታት ብዝኸፈትዎ ተኹሲ ኣማኢት ከም ዝተቐትሉ ሁማን ራይትስ ዎች ምግላጹ ኣይርሳዕን። ኣብ የመን መብዛሕትኦም ዜጋታት ኢትዮጵያን ሶማልን ዝኾኑ ልዕሊ 200,000 ስደተኛታት ሃገራት ቀርኒ ኣፍሪቃ ክህልው ከለው ኣብ ሕማቕ ኩነታት ዝነበሩ 11,000 ኢትዮጵያውያን ናብ ዓዶም ከም ዝመለሰ ኣህጉራዊ ማሕበር ስደተኛታት የመልክት። አልሸባብ ኣብ ዞባ ጋልምዱግ ኤልጋራስ ኣብ ዝተባህለት ሓውሲ ከተማ ኣብ ዘፃወዶ ነታውጊ መሐመድ ያር ዝተባህለ ኣባል ባይቶ ዝርከቦም 3 ሰባት ከም ዝተቐትሉ መንግስቲ ኣረጋጊጹ። እቲ ብ11 መስከረም ነታውጊ ብምጽዋር ዝተኻየደ ስርሒት ንኣመሓዳሪ ዞባ ጋልምዱግ ኣሕመድ ዓብዲካሪ ንምቕታል ዝዓለመ ምንባር እዩ ተመልኪቱ። ሚኒስተር ዴታ ሚኒስትር ዜና ዞባ ጋልምዱግ ኣብሽር ዓብዲ ሸኮው ንድምፂ ኣሜሪካ ኣብ ዝሃቦ መብርሂ እቲ ኣመሓዳሪ ኣብቲ መጥቃዕቲ ዝተኻየደሉ ከባቢ እኳ እንተነበረ ዝኾነ ጉድኣት ከም ዘይበጽሖ ኣረጋጊጹ። እቲ መጥቃዕቲ ከም ዝተኻየደ ዝሕበር ዘሎ ሰራዊት መንግስቲ ሶማል ኣብ ትሕቲ ኣልሸባብ ንዝነበረት ሓውሲ ከተማ ኤልጋራስ ቅድሚ 3 ድሕሪ ምቁፅጻር እዩ። እቲ ሰራዊት ነታ ከተማ ድሕሪ ምቁፅጻሩ ሓላፊ ሃገራዊ ድሕነትን ጸጥታን ሶማል መሓድ ሳላድን ሚኒስተር ምክልኻል ዓብደልቃድር መሐመድ ኑርን ንኩነታት ጸጥታ ንምዕዛብ ዑደት ከም ዘካየዱ እቲ ሚኒስተር ዴታ ኣነጺሩ። አልሸባብን ሰራዊት መንግስትን ኣብቲ ከባቢ ንዝርከብ ስትራቴጂያዊ ቦታታት ንምቁፅጻር ኣብ ዘካየዶ ዘለዉ ኩናት ክልቲኦም ዓወታት ከም ዝተጎናጸፉ ይሕብሩ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን